ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሶኒ 8 ነሓሰ 2022 ፈነወና ይፍልም ኣሎ። ሃገራት ኣፍሪቃ ንሩስያ ምድጋፈን ዝረኽብኦ ረብሓ ከም ዘይብለን ፕረዚደንት ዩክሬን ገሊጹ። መማህራን ዩኒቨርሲቲ ኢትዮጵያ መንግስቲ ወሰኽ ደሞዝ እንተዘይገይርሎም ክእድሙ ምዃኖም ኣጠንቂቖም። ፕረዚደንት ሶማል ከም መቐጸልታ ናይቲ ኣብ ጎረባብቲ ዘካይዶ ዘሎ ዑደት ጽባሕ ናብ ዩጋንዳ ክኣቱ እዩ። هذه إذاعة إرنا. ናብ ዝርዝር ዜና ምስ እንሰግር፣ ሃገራት ኣፍሪቃ ንሩስያ ምድጋፈን ዝረኽብኦ ረብሓ ከም ዘየለ ፕረዚደንት ዩክሬን ቮሎዲሚር ዘለንስኪ ገሊጹ። ንሱ ዝሓለፈ ሰሙን ምስ ዝተፈላለያ ሚድያታት ዛህጉር ብመርበብ ኣብ ዘካየዶ ጋዜጣ ዋዕላ፣ ሩስያ ካብ ዩክሬን ብ30 ዕጽፊ ትዓቢ ክነሳ፣ ኣብ ኣፍሪቃ ዘለዋ ወፍሪ ግና ካብ 1% ዝሓልፍ ከም ዘይኮነ ጠቒሱ። ሩስያ ኣብ ኣፍሪቃ ፖለቲካዊ ወፍርያ ከተካይድ ጸኒሓ ዝበለ እቲ ፕረዚደንት፣ ኣብዚ ተወሊዑ ዘሎ ኲናት ሃገራት ኣፍሪቃ ንሩስያ ክኹንና ከም ዝግባእ ኣዘኻኺሩ። ዩክሬን ምስ ሓያሎ ሃገራት ኣፍሪቃ ዝምድና ንምሕያል ብሚኒስተር ጉዳያት ወጻኢ ዝምራሕ ላዕለዋይ ወኪል መንግስቲ ኣብ ወርሒ መስከረም ክትልእኽ መደብ ከም ዘለዋ እቲ ፕረዚደንት ብተወሳኺ ኣተንቢሁ። ኤርትራ እትርከበን ሒደት ሃገራት ኣንጻርቲ ኣብ ልዕሊ ሩስያ ክካየድ ዝተወሰነ እገዳ ሕቡራት ሃገራት ክቃወማ እንከለዋ፣ ሓያሎ ሃገራት ኣፍሪቃ ድማ ድምጺ ካብ ምሃብ ተቖጢበን። መሰረታዊ ናይ መግቢ ኣካል ካብ ዩክሬንን ሩስያን ክሽምታ ዝጸንሓ ሓያሎ ሃገራት ኣፍሪቃ፣ ምስ ምውላዕ ኲናት ዕዳጋታተን ብኣሉታ ተጸልዩ ከም ዘሎ ይፍለጥ። ዝሓለፈ ቅንያት ኢትዮጵያ ናብ እትርከበን ሃገራት ኣፍሪቃ ምብጻሕ ዘካየደ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ብወገኑ፣ ኣፍሪቃ ግዳይ ዕብለላ ኣሜሪካን ሃገራት ምዕራብን ትኸውን ከም ዘላ ወቒሱ። ብፍላይ ኣብ ክሊ ቀይሕ ባሕሪ ወተሃደራዊ ደጀን ንምቋም መደብ ከም ዘለዋ እትግለጽ ሩስያ፣ ቅድሚ ምውዳቕ ስርዓት ሕብረት ሶቭየት ነበር ኣብ 1991 ኣብ ኣፍሪቃ ዝነበራ ጽልዋታት ዳግም ንምምላሱ ትሰርሕ ከም ዘላ እዩ ዝግለጽ። መማህራን ዝተፈላለያ ዩኒቨርሲቲ ኢትዮጵያ መንግስቲ ወሰኽ ደሞዝን ምትዕርራይ ደረጃታትን እንተዘይገይርሎም ክእድሙ ምዃኖም ዝገልጽ መጠንቀቕታ ኣቕሪቦም። ዘ ሪፖርተር ካብ ኣዲስ ኣበባ ብዘቕረቦ ጸብጻብ መሰረት፣ እቶም መማህራን በብማሕበራቶም ኣቢሎም ኣብ ዘቕረብዎ ጥርዓን፣ እቲ መንግስቲ ንዘቕረብዎ ጠለብ ክሳብ ወርሒ መስከረም ምላሽ እንተዘይሂቡ፣ ብድሕሪኡ ንዝስዕብ ጉዳይ ሓላፍነት ከም ዘይስከሙ ኣፍሊጦም። ማሕበራት ዩኒቨርሲቲ ኢትዮጵያ ብሓድነት ናብ ሚኒስትሪ ትምህርቲ፣ ቤት ምኽሪ ወከልቲ ህዝብን ካልኦት ኣካላት መንግስትን ኣብ ዝለኣኽዎ ናይ ጠለብን መጠንቀቕታን ደብዳቤ፣ መንግስቲ እንተነጺግዎ ንዝስዕብ ምስንኻል ንጥፈታት፣ ፈጸምቲ ኣካላት እተን ማሕበራት ተሓተትቲ ከም ዘይኮኑ እዮም ኣመልኪቶም። መምሃራን ዩኒቨርሲቲ ኣብዚ እዋን እዚ ምስ መነባብሮኦም ዘይመጣጠን ደሞዝ ይኽፈሎም ኣሎ ዝበለ ፕረዚደንት ናይቲ ማሕበር ዶክተር ዮሃንስ በንቲ፣ ናይ ዲግሪ ማዕረግ ዘለዎም መማህራን ካልኣይ ደረጃ 12,500 ብር ክኽፈሎም እንከሎ፣ መማህራን ዩኒቨርሲቲ ግና 11,305 ብር ከም ዝኽፈሎም ገሊጹ። እዚ ድማ ኣብ ልዕሊ መማህራን ዩኒቨርሲቲ ናይ መነባብሮ ጸቕጢ ጥራይ ዘይኮነ፣ ናይ ሞራል ውድቀት እውን ዘስዕብ ምዃኑ ተጠቒሱ። ነዚ ኣብ ግምት ብምእታው ድማ እዩ መንግስቲ ንዘሎ ኣሰራርሓ ብምትዕርራይ ደረጃ መማህራን ዩኒቨርሲቲ ከስተኻኽልን ወሰኽ ደሞዝ ክገብረሎምን እቲ ማሕበር ዝጠልብ ዘሎ። ኣብ ትሕቲ እቲ ማሕበር ኣስታት 700,000 ዝግመቱ ኣባላት መማህራን ክህልዉ እንከለዉ፣ እቶም ኣስታት 40,000 መማህራን ዩኒቨርሲቲ እዮም። ሚኒስትሪ ትምህርቲ ኢትዮጵያ ብወገኑ፣ ወሰኽ ደሞዝ ብቤት ጽሕፈቱ ጥራይ ዘይኮነ፣ ብኮሚሽን ሲቪላዊ ኣገልግሎታት ዝውሰን ጉዳይ ምዃኑ እዩ መሊሱ። ቁጠባ ኢትዮጵያ ኣብዘን ዝሓለፋ ኣርባዕተ ዓመታት ብቕልጡፍ እናንቆልቆለ ስለ ዝመጸ፣ እታ ሃገር ንገዚፍ ዝቕባበ ባጤራ ተቓሊዓ ትርከብ። ፕረዚደንት ሶማል ሓሰን ሸኽ ማሕሙድ ብኤርትራ ዝጀመሮ ዑደት ጎረባብቲ ሃገራት ብምቕጻል፣ 9 ነሓሰ ናብ ዩጋንዳ ከምርሕ እዩ። እቲ ፕረዚደንት ኣብ ናይ ክልተ መዓልታት ዑደቱ ምስ ፕረዚደንት ዮወሪ ሙሴቬኒ ብምርኻብ፣ ኣበርክቶ ዩጋንዳ ኣብ ምዕቃብ ሰላም ሶማልን ኣብ መንጎ ክልቲአን ሃገራት ክህሉ ዝኽእል ተወሳኺ ናይ ወፍርን ንግድን ዕድላትን ክመያየጥ ምዃኑ ዴይሊ ሞኒተር ንሚኒስትሪ ጉዳያት ወጻኢ ዩጋንዳ ብምጥቃስ ኣሚቱ። ኣብ ርእሲ እዚ ፕረዚደንት ሓሰን ኣብ ዩጋንዳ ምስ ዝርከቡ ኣስታት 300 ኣውፈርትን ነጋዶን ኣብ ተኽእሎታት ወፍሪ ኣብ ሶማል ብዝምልከት ክመያየጥ ትጽቢት ይግበር። ናይዚ ዞባ ዑደቱ ብ9 ሓምለ ብኤርትራ ዝፈለመ ፕረዚደንት ሶማል ዛጊት ናብ ጅቡቲ፣ ኬንያ፣ ታንዛንያ፣ ግብጺ፣ ሕጂ ድማ ናብ ዩጋንዳ ይበጽሕ ኣሎ። እቲ ፕረዚደንት ምስ ሶማል ምትእስሳር ካብ ዘለወን ሃገራት ዞባ ዛጊት ዑደት ዘየካየደለን ኢትዮጵያን ሱዳንን እየን። እቲ ፕረዚደንት ኣብ 18 ሓምለ ናብ ኢትዮጵያ ክበጽሕ መደብ እኳ እንተነበሮ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብዘቕረቦ ጠለብ ናብ ካልእ እዋን ከም ዝተሰጋገረ እዩ ተሓቢሩ። ዑደት ፕረዚደንት ሶማል ናብታ ኣብ ብዙሕ ጉዳያት ምትእስሳር ዘለዋ ኢትዮጵያ ናብ ካልእ እዋን ዝተሰጋገረሉ ምኽንያት ኣይተፈልጠን። ክቡራት ሰማዕቲ፣ ዜና ተዛዚሙ ኣሎ።